ሓይልታት ፌደራሊስትን ኮንፌደራሊስትን ፋሽስቲ ኣብይ ኣሕመድ ዝፈፀሞ ግዚያዊ ተፃውኦ ደው ምባል ተኽሲ ናብ ተግባር ብምእታው ብህፁፅ ሰብኣዊ ሓገዝ ናብ ትግራይ ክእቱ ኣብ ዘውፅዎ መግለፂ ቅዋም ፀዊዖም። እቲ ጉጅለ ፋሽስቲ ዋላ እኳ ከምስል ውዕል ተፃውኦ ደው ምባል እንተገበረ ኣብ ተግባር ድማ ነጋሪት ኩናት እናወቕዐ ይርከብ። እዚ ድማ ነቲ ዝሓለፈ 17 ኣዋርሕ ዝቐፀለ ዳኣ እምበር ምልክታት ምብፃሕ ሰብኣዊ ሓገዝ ኣይተረኣዮን። ህዝቢ ትግራይ መግቢ፣ ባንኪ፣ ስልኪ ይኹን ዕድል ትምህርቲ ተዓፂዎ ሰብኣዊ ሓገዛት ከይረክብ ብምዕፃውን ብኩናት ሰለማውያን ሰባት ብምጭፍጫፍን ዓመፅ ደቂ ኣንስትዮ ብምክያድን ኣብ ዓለም ተራእዩ ዘይፈልጥ ግፍዕታት ንልዕሊ 17 ኣዋርሕ በፂሕዎ እዩ። ነዚ ብህፁፅ ማሕበረሰብ ዓለም ፍታሕ ከቕምጥ ክብል ፌደራሊስትን ኮንፌደራሊስትን ሓይልታት ይፅውዕ። ኮራኹር እቲ ጉጅለ ፋሽስት ኣብይ ኣሕመድ ኣብ ዝሓለፈ እዋን ካልኣይ ምዕራፍ ኩናት ትግራይ ከም ዘሎ እናገለፁ መፅኦም እዮም። ሕዚ ድማ ተወሳኺ ጥፋኣት ንክፍፅሙ ምስ ውልቀ መላኺ ኢሳያስ ኣፈወርቂ ግብረ ክፍኣቶም እናሸረቡ ቀኒዮም እዮም ዝበለ መግለፂ ቅዋም ፌደራሊስትን ኮንፌደራሊስትን ሓይልታት ማሕበረሰብ ዓለም በቲ መደናገረ ሓሳባት ፋሽስት ኣብይ ኣሕመድ ከይተደናገረ እቲ ብኮሚቴ ርክባት ወፃኢ ሴኔት ኣሜሪካ ዝፀደቐ ረቂቕ ሰነድ S31 99 ከምኡ ድማ HR 66 ባዶባዶ መሊኡ ፀዲቑ ናብ ተግባር ንኽኣቱ ፀዊዖም። ጥምረት ሓይልታት ፌደራሊስትን ኮንፌደራሊስትን ቤት ምኽሪ ኣሜሪካ ድማ ነቲ ሰነዳት ቅቡል ንኽገብሮ ኣትሪርና ንምሕፀን ኢሎም ኣብ ኢትዮጵያ ሰላም ንኽሰፍንን ገበን ዝፈፀሙ ሓይልታት ንክሕተቱን ኣጥቢቕና ክንሰርሕ ኢና እውን ይብል መግለፂ ቅዋም ጥምረት ሓይልታት ፌደራሊስትን ኮንፌደራሊስትን።